እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ሰላም ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እናተመነና፣ ሎሚ ዕለት 3 ነሓሰ 2012 ኣብ እነመሓላልፎ መደብ ፈነዋ ሬድዮና ፈለማ ሰሙናዊ ዜናታት ከነቕርበልኩም ኢና። ኣስዒብና ኣብ ትሕቲ ምህናጽ ዲሞክራሲያዊ ስርዓት ብዝብል ኣርእስቲ ዘዳለናዮ ሰሙናዊ ሓተታና ከነስማዓኩም ኢና። ብምቕጻል እውን እቲ ሰሙን ሰሙን ህንጸት ዲሞክራሲ ብዝብል ኣርእስቲ ተርጒማ እነቕርቦ ዘለና ጽሑፍ መዛዘሚኡ ከነስማዓኩም ኢና። ሰናይ ምክትታል። ንሎሚ ዘዳለናልኩም ዜናታት እንሆ። ካብ ዕለት 1 ስጋብ ዕለት 30 ሰነ 2012 ዓመተ ምህረት 1160 ኤርትራውያን ስደተኛታት ናብ ሸገራብ ኣትዮም። ካብ ዕለት 1 ስጋብ ዕለት 30 ሰነ 2012 ዓመተ ምህረት 1160 ኤርትራውያን ስደተኛታት ናብ መደበር ስደተኛታት ሸገራብ ሱዳን ኣትዮም ኣለዉ። ካብኦም 456 ደቂ ኣንስትዮ ክኾና ከለዋ፣ 704 ደቂ ተባዕትዮ እዮም። ኣብ መንጎኦም 347 ትሕቲ 18 ዓመት ዝዕድሚኦም መንእሰያትን ህጻናትን ይርከብዎም። በዚ መሰረት እዚ እውን ካብ 1 ጥሪ 2010 ክሳብ 30 ሰነ 2012 ኣብ ሱዳን መደበር ስደተኛታት ሸገራብ ዕቑባ ዝሓተቱ ብዝሒ ኤርትራውያን ስደተኛታት 56,890 በጺሑ ኣሎ። ክልተ መንእሰያት ኣዋልድ ካብ መደበር ስደተኛታት ሸገራብ ተጨውየን። ብዕለት 24 ሓምለ 2012 ክልተ ኤርትራውያን መንእሰያት ደቂ ኣንስትዮ ብነጋዶ ደቂ ሰብ ዝኾኑ ኣባላት ቀቢላ ራሻይዳ ካብቲ ኣብ ምብራቕ ሱዳን ዝርከብ መደበር ስደተኛታት ሸገራብ ተጨውየን። እቶም ጨወይተን ኣብ መኪና ገዲዶም ኣደይቦም ክወስድወን ከለዉ፣ ሓንቲ ካብአን ሰሚራ እተባህለት ጓል 16 ዓመት ካብ መኪና ነጢራ ከተምልጥ ምስ ፈተነት፣ ብጥይት ኣብ መንኩባ ተሃሪማ ተረፈት። ወዲቓ ዝረኸብዋ ገባር ናይቲ ከባቢ ናብቲ ሆስፒታል ኣብጺሖማ። ሃለዋት ናይታ ምስኣ ዝተጨወት ፍሮይን እተባህለት ብጸይታ ግን ዝተፈልጠ ነገር ስጋብ ሕጂ የልቦን። ኣቲ ዕምበባ ሃገረይ፣ ኣቲ ዕምበባ ህይወተይ፣ እግሪ እግሪ ክምዛረይ መዓረይ፣ ነዛ ነብሰይ ክሕሸኒ ምባረይ። እግሪ እግሪ። ምሕላ ልቢ ይምሕለልኪ፣ ልዕሊ ስማት ይኹን ስምኪ፣ ደምደም እየ ዝኸፍለልኪ ሃገረይ፣ ትንፋስ እየ ዝሓልፈልኪ ሃገረይ። ደመይ ዝፈሶ ባሕርኺ ጽላለይ፣ ዓጽመይ ዝወድቆ ጎቦኺ ጽላለይ፣ ኪዳን ዝኣቱ ብእምነት ጽላለይ፣ ክብሪ ኾንክኒ መንነት ጽላለይ። ኪዳን ዝኣቱ ብእምነት ጽላለይ፣ ክብሪ ኾንክኒ መንነት ጽላለይ። ሰማይ ሰማያት ዘማዕዱ ጽላለይ፣ ሽግር ዝሓልፎ ከም ገጹ ጽላለይ፣ ተስፋ ብተስፋ ዝመውቕ ጽላለይ፣ ክብሪ መንነት ክትብት ጽላለይ። ብርሃን ኢለ ብርሃንኪ ከድምቕ፣ ኣብ ሕቑፎኺ ኮይነ ክመውቕ፣ ዕንቁ ባሕሪ መሲለ በራውር፣ ክሳደይ ኣቕኒዐ ክሓድር። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ተተሲኤ ኣባኺ ይሰግድ፣ ጓል መብጽዓ ኣምሲለ ሕግድግድ፣ ስለ ክብረይ ጭጉራፈይ የንጉድ፣ እስትንፋሰይ ሕመት የንድድ። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ኣቲ ዕምበባ ሃገረይ፣ ኣቲ ዕምበባ ህይወተይ፣ እግሪ እግርኺ ምዛረይ ማዕረይ፣ ነዛ ነብሰይ ክሕሸኒ እምባረይ። ደመይ ዝፈሶ ባሕርኺ ጽላለይ፣ ዓጽመይ ዝወድቆ ጎቦኺ ጽላለይ፣ ኪዳን ዝኣቱ ብእምነት ጽላለይ፣ ክብሪ ኾንክኒ መንነት ጽላለይ። ኪዳን ዝኣቱ ብእምነት ጽላለይ፣ ክብሪ ኾንክኒ መንነት ጽላለይ። ሰማይ ሰማያት ዘማዕዱ ጽላለይ፣ ሽግር ዝሓልፎ ከም ገጹ ጽላለይ፣ ተስፋ ብተስፋ ዝመውቕ ጽላለይ፣ ክብሪ መንነት ክትብት ጽላለይ። ብርሃን ኢለ ብርሃንኪ ከድምቕ፣ ኣብ ሕቑፎኺ ኮይነ ክመውቕ፣ ዕንቁ ባሕሪ መሲለ በራውር፣ ክሳደይ ኣቕኒዐ ክሓድር። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ተተሲኤ ኣባኺ ይሰግድ፣ ጓል መብጽዓ ኣምሲለ ሕግድግድ፣ ስለ ክብረይ ጭጉራፈይ የንጉድ፣ እስትንፋሰይ ሕመት የንድድ። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። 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 ዝረር ክብል ዳጉሻ ክራሚ፣ ኩባዕ ክብል ክሕጸብ ብጠስሚ፣ ጸሓይ ወርሒ ብመላት ክደምቃ፣ ከዋኽብቲ ከብጽሑ ምርቓ። ኣንታ ሃገር ንበሪ ንስኺ፣ ኣንታ ሃገር ክበሪ ንስኺ፣ ጸሓይ ወርሒ ብመላት ክደምቃ፣ ከዋኽብቲ ከብጽሑ ምርቓ። ሕጽነተይ ሕጽነት ብጋማ፣ ዛራ ሽሻይ ብሕብስቲ ጮማ፣ ብርሃን ኢለ ብርሃንኪ ክድምቕ፣ ምስ ሕቑፎኺ ብደስታ ክማሙቕ። ኣንታ ሃገር ንበሪ ንስኺ፣ ኣንታ ሃገር ክበሪ ንስኺ፣ ጸሓይ ወርሒ ብመላት ክደምቃ፣ ከዋኽብቲ ከብጽሑ ምርቓ። ዘረር ክብል ዳጉሻ ኸራሚ፣ ኩባ ክብል ክሕጽብ ብጠስሚ፣ ጸሓይ ወርሒ ብምራት ክደምቃ፣ ከዋኽብቲ ከብጽሑ ምርቓ። ኣንታ ሃገር ንበሪ ንስኺ፣ ኣንታ ሃገር ክበሪ ንስኺ፣ ጸሓይ ወርሒ ብምራት ክደምቃ፣ ከዋኽብቲ ከብጽሑ ምርቓ። ምህናጽ ዲሞክራሲያዊ ስርዓት። ሰልፊ ዲሞክራሲ ህዝቢ ኤርትራ ልዑላውነት ህዝቢ ኤርትራ ዘረጋግጽ ስርዓት ክህነጽን ቀጻልነት ክህልዎን ብህዝቢ እተሓንጸጸን ዝጸደቐን ዲሞክራሲያዊ ቅዋምን ኣብ ቅዋም እተመርኮሰ ዲሞክራሲያዊ ትካላትን ክትከልን ክምዕብልን እንከሎ ምዃኑ እዩ ዝኣምን። በዚ ምኽንያት ተሳትፎን ወሳኒ ተራን ህዝቢ ኣብ ጉዳዩን ኣብ ጉዳይ ሃገሩን ብሕግን ብግብርን ውሕስነት ምእንቲ ክረክብ ኣብ ምክፍፋል ስልጣን ዝምርኮስ ብነንሕድሕዱ ዝተሓሳሰብ ግሉጽነት ዝመልኦ ነጻ መንግስታዊ ትካላት ምቋም መሰረታዊ ዕላምኡ ገይሩ እዩ ዝሪኦ። ኣብ ርእሲ እዚ እውን ስልጣንን ሃብትን ኣብ ሓደ ቦታ ከይእከብ ወይ እውን ብውሱናት ኣካላት ከይግበት ምእንቲ ንህዝቢ ኤርትራ ኣብ ሃገራውን ቦታውን ውሳኔታትን ኣፈጻጽምኦምን ክዋሳእ ዘብቅዖ ዘይምእኩል ስርዓተ ምሕደራ ንምዕዋትን ንምውሓስን ክቃለስ እዩ። ቅዋማዊ መንግስቲ። ሰልፊ ዲሞክራሲ ህዝቢ ኤርትራ ምህናጽ ዲሞክራሲያዊ ስርዓት መሰረቱ ብቅዋም ዝግዛእ መንግስቲ ምትካል ምዃኑ ይኣምን። ካብዚ እምነት እዚ ነቒሉ ህዝቢ ኤርትራ ንመሰረታዊ ሰብኣውን ፖለቲካውን መሰላቱን ሃገራውን ባህላውን ክብርታቱን ዘጠቓለለ ንኹሉ ኣከያይዳ መንግስትን ትካላቱን ዝገዝእ ሓደ ሃገራዊ ሕገ መንግስቲ ብዲሞክራሲያዊ ኣገባብ ክሕንጸጽን ክጸድቕን ከይተሓለሎ ክቃለስ እዩ። ኣብ መስርሕ ነቲ ሕሉፍ ጻዕርታትን ተመክሮን ህዝቢ ኤርትራ ኣብ ምህናጽ ቅዋም ኣብ ግምት ዘእተወ ክኸውን እዩ። ብህዝቢ ዝጸድቕ ቅዋም ክመሓየሽ፣ ክትካእ ወይ እውን ክልቀብ እንተ ደኣ ኮይኑ ብውሳኔ ህዝቢ ክኸውን ከም ዘለዎ እዩ ዝኣምን። ምርግጋጽ ፍትሕን ልዕልና ሕግን። ኣብ ቅድሚ ሕጊ ኩሉ ኤርትራዊ ዜጋን ተቐማጦኣን ማዕረ እዮም። ሕጊ ዕላምኡ ፍትሕን ስርዓትን ንምንጋስ ውሕስነት ንምሃብ ስለ ዝኾነ ሰልፊ ዲሞክራሲ ህዝቢ ኤርትራ ኣብ ሃገርና ኣብ ቅዋም እተመርኮሰ ሕጋውን ምምሕዳራውን ለውጥታት ኣተኣታትዩ ህዝብና ብፍትሓዊ ኣገባብ ዝመሓደረሉ ኩነታት ክፍጠር ክቃለስ እዩ። ሰልፊ ዲሞክራሲ ህዝቢ ኤርትራ ኣዋጃት ይኹኑ ሕጋጋት ብመለክዒታት ፍትሒ ንመባእታዊ መሰላት ዜጋታት ብዘኽብር ስርዓተ ሕጊ ብዘረጋግጽ ቁጠባውን ማሕበራውን ባህላውን ረብሓታት ብዝዕቅብን ልዕሊ ኩሉ ድማ ቅዋማዊ መስርሕ ሒዙ ብዝምልከቶ ሓጋጊ ኣካል ዝወፅእን ዝጸድቕን ተፈጻምነት ዝረክብን ክኸውን ክቃለስ። ምክፍፋል ስልጣን፣ ምሕያል ሓጋግን ፈራድን ኣካላት መንግስቲ። ሰልፊ ዲሞክራሲ ህዝቢ ኤርትራ ኣብ ኤርትራ ኣብ ምክፍፋል ስልጣን ዝተሰረተ ብሓጋግን ፈጻምን ፈራድን ኣካላት ዝቖመ ዲሞክራሲያዊ ኣብዝሓ ሰልፋዊ ስርዓት ክትከል ይቃለስ። እቶም በብእዋኑ ብህዝቢ ዝምረጹ ኣባላት ፓርላማን ከምኡውን ኣብ ትካላት ቤት ፍርዲ ዝምደቡ ክኢላታትን ሓላፍነቶም ብግቡእ ምእንቲ ክፍጽሙ ንስርሖም ዝሕግዝ ኣድላይ ትምህርትን ሞያዊ ስልጠናታትን ክዳሎን ክትግበርን ክቃለስ እዩ። ምቋም ነጻ ሃገራዊ ኮሚሽን ምርጫ። ኣብ ቅዋማዊ ዲሞክራሲያዊ ስርዓተ መንግስቲ ሕቶ ርትዓውን ነጻን ፖለቲካውን ምርጫ ዝለዓለ ቦታ ከም ዝሕዝ ስለ ዝኣምን፣ ሰልፊ ዲሞክራሲ ህዝቢ ኤርትራ ነጻን ናይ ገዛእ ርእሱ ዓመታዊ ባጀት ዝውንን ሃገራዊ ኮሚሽን ምርጫ ክህሉ ክቃለስ እዩ። ብተወሳኺ ህዝቢ ኣብ ፖለቲካዊ ህይወት ሃገሩ ብዝለዓለ ንኽዋሳእን ኣፍልጡኡን ሲቪካዊ ግንዛቤኡን ኣብ ሕጊ ምርጫ ክብ ንምባልን ትምህርቲ ክዳሎን ብቐጻሊ ክምህርን ክቃለስ እዩ። ኣብ ፖለቲካዊ ውድድር ዝሳተፉ ኣካላት ከኣ ብሰልፍታት ዝተወደቡ ጥራሕ ዘይኮኑስ፣ ካብ ፖለቲካዊ ሰልፍታትን ማሕበራትን ነጻ ዝኾኑ ዜጋታት ዘጠቓለለ ክኸውን ክቃለስ እዩ። ምቋም ነጻ ሃገራዊ ኮሚስዮንን ሰላምን ዕርቅን። ነቲ ኣብ ውሽጢ ህዝብና ብሰሪ መግዛእታዊ ስርዓትን ውሽጣዊ ፖለቲካዊ ጌጋታትን ኣብ ሕሉፍ ይኹን ኣብ ህልው ኩነታት እተራእየ ነገራውን ኣእምራውን ሃሰያታት ኣብ ግምት ብምእታው፣ ሰልፊ ዲሞክራሲ ህዝቢ ኤርትራ ፍትሒ ንምንጋስን በሰላታት ንምፍዋስን ነጻ ኮሚስዮን ዕርቅን ሰላምን ብምቋም ጉዳያት ክስምዑን ፍትሒ ክረኽቡን ክገብር እዩ። ሓድነት ህዝብናን ነቲ ብኽቡር መስዋእቲ ዘረጋገጽናዮ ልኡላውነት ሃገርናን ንምዕቃብን ዲሞክራስያዊ ባህሊ ንምኹስኳስን ሰላምን ዕርቅን ቀንዲ ቅድመ ኩነት ስለ ዝኾነ ግቡእ ኣቓልቦ ንኽረክብ ክቃለስ እዩ። ጥዑይ ምሕደራን ምውጋድ ብልሽውናን። ሰልፊ ዲሞክራሲ ህዝቢ ኤርትራ ኣብ ሃገርና ብኣህጉራዊ መለክዒታትን መምዘኒታትን ዝልለ ጥዑይን ተሓታትነት ዘለዎን ምሕደራ ከተኣታቱ መሰረታዊ ዕላምኡ እዩ። ካብዚ ነቒሉ ንብልሽውና ንምውጋድን ንግሉጽነት ንተሓታትነት ዝምእምእ መስርሕ ኣብ ኩሉ ጽፍሕታት መንግስታዊ ትካላትን ምምሕዳራትን ከተኣታቱን ከይተሓለሎ ክቃለስ እዩ። ብዘይካዚ ህዝቢ ርእይትኡ ሰጋእ ከይበለ ዝገልጸሉን መንግስቲ እውን ርእይቶ ህዝቢ ዝሰምዓሉን ኣድላይ ባይታ ንምፍጣር ክጽዕር እዩ። ዘይምእኩል ምሕደራ። ሰልፊ ዲሞክራሲ ህዝቢ ኤርትራ ሓድነትን ባህላዊ ብዙሕነትን ህዝቢ ኤርትራ ኣብ ግምት ብምእታው ስልጣንን ሃብቲ ሃገርን ብውሱናት ኣካላት ንኸይግበት ህዝቢ ኤርትራ ብሃገር ደረጃ ይኹን ብቦታዊ ምምሕዳራት ናይ ምውሳንን ምፍጻምን ተሳታፍነቱ ምእንቲ ከረጋግጽ ዘይምእኩል ምሕደራ መሰረታዊ ዕላምኡ ምዃኑ ይኣምን። መንግስታዊ ስልጣን ካብ ላዕሊ ክሳብ ታሕቲ በብደረጅኡ ተኸፊሉ ህዝቢ ብቐጥታ ኣብ ምምሕዳር ገዛእ ርእሱ ተሳታፊ ክኸውን ዘኽእሎ ብቕዋም እተረጋገጸ ዘይምእኩል ቅርጺ ምምሕዳር ክህሉ ክቃለስ እዩ። ታሪኻዊ ምትእስሳር ህዝብና ኣብ ግምት ዘእተወ ብህዝቢ ተቐባልነት ዘለዎ ምምሕዳራዊ ምክፍፋል ብመሰረት ታሪኻዊ ሰፈራ ህዝብናን ማሕበረ ቁጠባዊ ክውንነትን ተጸኒዑ ክሳዕ ዝቐርብ ከኣ ምምሕዳራዊ ምክፍፋል ነቲ ታሪኻዊ ኣቃውማ ኣውራጃዊ ምምሕዳራት ሃገርና ዝሕሉን ዘኽብርን ቅርጺ ክሕዝ ክጽዕት እዩ። ምርግጋጽ ተሳትፎ ደቂ ኣንስትዮ ኣብ ፖለቲካውን ምምሕዳራውን ህይወት ኤርትራ። ሰልፊ ዲሞክራሲ ህዝቢ ኤርትራ ደቂ ኣንስትዮ ኤርትራ ፍርቂ ኣካላት ሕብረተሰብ ኤርትራ ብምዃነን መሰለን ተሓልዩ ኣብ ኩሉ ህይወት ሕብረተሰብናን ሃገርናን ብማዕረ ክሳተፋ ከም ዘለወን ይኣምን። ነዚ ንምርግጋጽ ከኣ እቲ ኤርትራውያን ደቂ ኣንስትዮ ካብ ኩሉ ማሕበራውን ውልቃውን ህይወት ክግልለን ዝጸንሐ ባህላውን ፖለቲካውን ቀይድታት ብሕጊ ንምውጋዱ ኣድላይ ቃልሲ ከካይድ እዩ። ጾታዊ ማዕርነት ንምርግጋጽ ብኡ ኣቢልካ እውን ዲሞክራሲ ንምሕያል ሕጊ ማዕርነት ብምውጻእ መሰል ደቂ ኣንስትዮ ሕልው ክኸውን ሰልፊ ዲሞክራሲ ህዝቢ ኤርትራ ኣድላይ ጻዕርታት ክገብር እዩ። ብተወሳኺ ንተሳትፎ ደቂ ኣንስትዮ ኣብ ኩሉ ትካላዊ ህይወት ንምሕያል ስልዕታዊ ኣገባብ ብምትእትታው ብደረጃ ሰልፍን ሃገርን ንኽትግበር ክቃለስ እዩ። ምርግጋጽ ሰብኣውን ፖለቲካውን መሰላት ህዝቢ ኤርትራ። ሰልፊ ዲሞክራሲ ህዝቢ ኤርትራ መሰረታዊ ሰብኣውን ፖለቲካውን መሰላት ህዝቢ ኤርትራ ብምልኣት ክረጋገጽ በዚ ዝስዕብ ፖሊሲ ከይተሓለሎ ክቃለስ እዩ። ነጻነት እምነት ምኽባር። ኣብ ፖለቲካዊ ይኹን ሃይማኖታዊ እምነት፣ ኣብ ኣውራጃ፣ ብሄር፣ ዓልየት ወይ ጾታ ዝተመርኮሰ ዝኾነ ይኹን ኣድልዎ ምውጋድ። እቲ ኣብ ኤርትራ ዝቐውም ስርዓት መሰል ምውዳብ፣ ምዝራብ፣ ምጽሓፍ፣ ከምኡውን ሰላማዊ ተቓውሞ ዘኽብር ኣብ ኣብዝሓ ሰልፊ ዝተሰረተ ዲሞክራሲያዊ ስርዓት ክኸውን ምቅላስ። ንሰብኣዊ መሰላት ዝጣበቓ ሲቪላዊ ማሕበራትን ሞያዊ ትካላትን ክቖማን ስርሐን ብምሉእ ነጻነት ከካይዳን ምቅላስ። መሰል እሱራት ምኽባርን ኣብ ልዕሊኦም ዝኾነ ይኹን ስነ ኣእምራውን ኣካላውን በደልን ዓዛብን ወይ እውን ስቅያት ከይወርድ ምክልኻል። መሰል ቆልዑ ኮነ ብዕድመ ዝደፍኡ ዓበይቲ ክቡርን ሕልውን ክኸውን ምቅላስ፣ ምኽባር መሰል ምውናንን ንብረት ዜጋታት ምሕላውን ምክልኻልን ዘማልአ ይኸውን። ኣስግዱል፣ ኣስግዱል፣ ኣስግዱል ቱ ፍርህ ወመዳናን። ዶልቱ ሓሻሻት ወሰከይ ምን ህግየ አማን። እሊ ሸዐብና ለርሕመኒ ሸዐብና እለ ግብአቱ ወለ ገብአት ሓለቱ ለትሐዝነኒ ህላ አነ መሸታቱ በዲር እስትዕማር አፍገረዩ ምን አፍያቱ ወሕና ግል ኢነቅስን እሉ መርባቱ ካፈልናሁ ካረምናሁ እምበ ዲቡ እሊ ናይቱ ወሊ ናይካቱ ወምዕል አማን ሸዐብ ወሒዝ ዳቅብቱ ኢትርአው መትሀርጋቱ ኢትርአዋ መትሀርጋቱ። አምዕል ሸዐብ ቀንጽ ወከወኒሁ ልትጋሌ፣ አምዕል ሸዐብ ቀንጽ ወከወኒሁ ልትጋሌ፣ ሰኒ ደለው ለልእሌ ከም ንዋይ ልታሌ፣ ሰኒ ደለው ለልእሌ ከም እንሳይ ልትዋሌ። አምዕል ሸዐብ ቀንጽ ወከወኒሁ ልትጋሌ፣ አምዕል ሸዐብ ቀንጽ ወከወኒሁ ልትጋሌ፣ ሰኒ ደለው ለልእሌ ከም ንዋይ ልታሌ፣ ሰኒ ደለው ለልእሌ ከም እንሳይ ልትዋሌ። ሸዐብ እንተ ትጋማ ፍትሑ ምንዲ ወዴ፣ ሸዐብ እንተ ትጋማ ፍትሑ ምንዲ ወዴ፣ መጦር ሕድ ምን በጥር ወሕድ ምንዲ ሰዴ፣ ኻይም መንቱ ልትአመር ታሪኽ ኖሱ ልትሃጌ፣ ሕነ ኖስነ ንሳኔ ምን ቅብላቲ ልታኬ፣ ሕነ ኖስነ ንሳኔ ምን ቅብላቲ ልታኬ። መንቱ ኻይን መንቱ ጤልማይ፣ መንቱ ኻይን መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። መንቱ ኻይን መንቱ ጤልማይ፣ መንቱ ኻይን መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። ንህብ ገብእ ትሓይሰና ለእብ ሹማ ትትመራሕ፣ ንህብ ገብእ ትሓይሰና ለእብ ሹማ ትትመራሕ፣ ወሕና ሲን በዝሐና እብ ደስቱረ ትትመቅራሕ፣ እብ ፍተን ሕድ በዴና ወእብ ተረቅብና ጀጋሕ፣ እለ ናይነ በናታ ይመረሕ ወይ ልትመራሕ፣ እለ ናይነ በናታ ይመረሕ ወይ ልትመራሕ። መንቱ ኻይን መንቱ ጤልማይ፣ መንቱ ኻይን መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። መንቱ ኻይን መንቱ ጤልማይ፣ መንቱ ኻይን መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። ምን ልትባእሶ ንትባእስ፣ ምን ልትዓረው ንትዓሬ፣ ምን ልትባእሶ ንትባእስ፣ ምን ልትዓረው ንትዓሬ፣ ከም መርሐውነ ንትመራሕ ይንደለዊ ነሌሌ፣ ድማን ንግባእ ወገለብ ከም መንዋይ ንታሌ፣ ዮም ላቱ ትበጽሕና ከርዓተና ሕላሌ፣ ዮም ላቱ ትበጽሕና ከርዓተና ሕላሌ። አምዕል ሸዐብ ቀንጽ ወከወኒሁ ልትጋሌ፣ አምዕል ሸዐብ ቀንጽ ወከወኒሁ ልትጋሌ፣ ሰኒ ዘለው ለልእሌ ከም ንዋይ ልታሌ፣ ሰኒ ዘለው ለልእሌ ከም እንሳይ ልትዋሌ። ሻዕብና ፍጠን ወአሌሌ፣ ሻዕብና ፍጠን ወአሌሌ፣ ሻዕብና ግምሽ ኢትታሌ፣ ሻዕብና ፍጠን ወአሌሌ፣ ሻዕብና ግምሽ ኢትትዋሌ፣ ሻዕብና ፍጠን ወአሌሌ፣ ሻዕብና ግምሽ ኢትታሌ፣ ሻዕብና ፍጠን ወአሌሌ፣ ሻዕብና ግምሽ ኢትታሌ፣ ሻዕብና ፍጠን ወአሌሌ፣ ሻዕብና ግምሽ ኢትትዋሌ፣ ሻዕብና ፍጠን ወአሌሌ፣ ሻዕብና ግምሽ ኢትታሌ። ብብሩስ ኢቫንስ The Making of Democracy ኣብ ትሕቲ ዝብል ኣርእስቲ ዝተጻሕፈን ህንጸት ዲሞክራሲ ብምባል ተተርጒምና እነቕርቦ ዘለና ሻድሻይ ክፋሉን መፈጸምታን እዚ ዝስዕብ እዩ። ሰናይ ምክትታል። ሻድሻይ ክፋልን መፈጸምታን። ኣብ ፍልጠት ዝተሰረተ ሓርነት ሰንደቕ ዲሞክራሲ እዩ። ኣብ ዲሞክራሲያዊ ስርዓት እቲ ዝበዝሐ ድምፂ ምርጫ ዝመለኸ እዩ ነቲ ስልጣን ዝመርሖ። ኮታ ድምፂ ማለት መለኮታዊ እዩ። እሞ ነዚ ደሃይ መንግስተ ሰማያት ዝጥዕም ደሃይ እዚ ናብ ድምፂ ገሃነም እሳት ንኸይቅየር ምእንታን ህዝባዊ ዲሞክራሲ ብዝግባእ ክምዕብል ክኽእል ኣለዎ። ህዝቢ ለውሃት ዝሓዘለ ብልህነት ተጠቒሙ ስስዐን ጽልእን ትምክሕትን ዳጊኑ ፈሊጣዊ ውሳኔ ንኽውስን ምእንታን ክኽእል ክመሃር ኣለዎ። ኣብ ርእሲ እዚ እውን ብመራኸቢ ብዙሓን ኣቢሉ ንዝዝርጋሕ ሓደስቲ ወረታት ህዝቢ ሚዛናዊ ገምጋም ኣንቢሩ ሓቀኛ ክውንነቶም ብምርዳእ ክሳራታት ኣወጊዱ ሓባራዊ ረብሓታት ዘውሕስ ከም ዝኸውን ንምግባር ምእንታን ዘኽእል ዓቕምታት ከጥሪ ኣለዎ። ብመራኸቢ ብዙሓን ዝፍኖ ዜናታት ጥንቁቕ ምምማይ ክግበረሉ ክኽእል ኣለዎ። ገለ ካብቶም ዜናታት ዋላ ማረኽትን ኣገደስትን መሲሎም እንተተራእዩ እውን ከም ተራ ነጥብታት ተወሲዶም ብርግኣት ድሕሪ ምምርማሮም ኣብ ኩነታቶም ግቡእ ተረድኦ ክጥረ ይግባእ። ንኹነታት ብጽሞናን ብዘይተህዋኽን ድሕሪ ምምርማር ናብ ውሳኔታት ምብጻሕ እዩ እቲ ዝበለጸ። ዘጉህዩ ይኹኑ ዘሐጉሱ ዜናታት ከምኡ እውን ንዕዳጋዊ ረብሓታትን ንኻልኦት ዝውዕሉ መዘኻኸሪታት ከይተረፉ ኩሎም ኩሉ ግዜ ብዓይኒ ጥርጠራ ክጥመቱ እዩ እቲ ዝበለጸ። ብርግጽ ሰሓቕን ደስታን ዝፈትዉ ብዙሓት ሰባት እዮም። ኣገደስቲ መሃሪ መደባት ዶ ወይስ መሰጥቲ መዘናግዕቲ መደባት ይሕሸኩም ዝብል ሕቶ ብኣልማም ናብ ኩሉ እንተዝቐርብ፣ እቶም ዝበዝሑ ነቲ መሳጥን መዘናግዕን መደባት ከም ዝመርጽዎ ርዱእ እዩ። ደቂ ሰባት ንጥበብ ብግቡእ ንኽጥቀሙላ ምእንታን ክውንንዎ ኣለዎም። ግን ቅድሚ ምውናኖም እዮም ብርግጽ ከማዕብልዋ ዝግብኦም። ንጥበብ ክንውንንን እንተ ደኣ ደሊና እውን መሃርቲ ዝኾኑ መደባት ክንከታተል ይግብኣና። ሽግራት ንምልላዩን ዓቕምታት ፍልጠት ንምድላብን ትኹረትን ድኻምን ዝጠልብ ትምህርቲ የድልየና። እዚ ትምህርቲ እዚ እውን ንጽቡቕ ካብ ሕማቕ ንኽንፈላሊ ዓቕሚ ዝህበና። ክእለት ዘረባ ምውናን ጽቡቕ እዩ። ኮይኑ ግን ጌጋታት ዝኸልአ ሓቀኛ፣ ዘይቀሻሺ፣ ምኽኑይ፣ ዘይዝንቡዕ፣ ዘይተላጋጺ፣ ሃናጺ እምበር ዘይተከላኸሊ፣ ስነ ስርዓት ዝመልኦ፣ ለዋህ፣ ዘይዘንጣሊ ክኸውን ይግባእ። ከምኡ እውን ዘየጨቕጫቕን ዘይተጻራፍን ፍረ ዝመልኦን ግዜኡ ዝሓለዎን ርጉእን መሰረት ዘለዎን ክኸውን ከሎ ዝበለጸ ይኸውን። ዘረባታትና ይኹን ኣንደበታትና ብውጽኢቶም ክዕቀኑ ስለ ዝግብኦም እውን ንኽስምዑ ዝበሃጉ፣ ንተግባር ዘተባብዑ፣ ብሩሃት፣ መለዓዓልቲ ክኾኑ ይግባእ። ንእትሰምዖ ዘረባታት ኩሉ ክትዕይረሎም እትኽእለሉ መዓቀኒታት ክህልወካ ጽቡቕ እዩ። እቲ ዝዝረብ ዘሎ ዘረባ ትኽክልን ሓቅን ምኽኑይን ጠቓምን ድዩ? ኣበይን እንታይን ንምብጻሕ ከዩ ዝበሃል ዘሎ? ወይ እንታይ ርቡሕ ነገር ዘለዎ? ካብ ስስዐን ቅርሕንትን ከንቱ ሕልምታትን ከምኡውን ንኸምዚኦም ዝኣመሰሉ ሓሳባት ኣብ ልዕሊ ሰማዕቲ ንምስራጥ ድዮም ዝዝረቡ ዘለዉ ምግምጋም ኣገዳሲ እዩ። ብዛዕባ ገለገለ ጉዳያት ብቑዕ ፍርዲ ምእታን ክንህብ ክንክእል፣ ነቶም ፍርዲ ዝደልዩ ጉዳያት ብግቡእ ክንርድኦም ክንበቅዕ ኣለና። ኣብ ልዕሊ እቶም ጉዳያት ዝኣክል ኣፍልጦ ኣዋህሊልና ዶ ኣለና? ንምፍላጥ ንነፍስና ብምድግጋም ክንሓትት ይግብኦ እዩ። ኣፍልጦና ሓጺሩ ምህላው እንተኣስተውዒልና እውን ፍርድና ካብ ምሃብ ክንቁጠብ እቲ ዝበለጸ እዩ። ጌና ሓቅነቱ ናይ ዘይፈለጥናዮ ጉዳይ ብፍቱሕ ኣእምሮ ክንከታተሎ ምፍታን እዩ እቲ ዝበለጸ ፍርዲ። ኣብዚ ንነብረሉ ዘለና እዋን እዚ ደረቱ ዝሰሓተ ይኹን ተጻይ ሓዘል መልሲ ዝሓዘለ ዘረባ ንደቂ ሰባት ብዝያዳ ክምስጦም ይረኣይ እዩ። ግን ከምዚ ዝኣመሰለ ዘረባታት ካብ ንግዚኡ ምልዕዓልን ምምሳጥን ሓሊፉ ንጽልእታት ካብ ምጽሕታር ዝሓልፍ ኣይኮነን። ደቂ ሰባት ብቐሊሉ ዝምሰጡን ምስ ዝበዝሑ እውን ብቐሊሉ ከም ዝውሕዙን ፍሉጥ እዩ። ስለዚ እውን እቶም ይጠቕሙ እዩ ዝበሃሉ ሓቅን ኣርባሕን ሓበሬታት ጥንቃቐ ሰፊሮም ክቐርቡ ይግብኦም። ኣብ ስምዒት ጥራሕ ኣብ ዝተመርኮሰ ድርኺት ንውሳኔ ክትበጽሕ ምፍታን ጌጋ እዩ። ተመስጦ ኣእምሮና ጌና ንብጥንቃቐ ዘይመለኾ ጉዳይ ምልክት እዩ እሞ፣ ጌና ዲሞክራሲ ዘይዓኾኽለሉ ስምዒት እውን እዩ። ስለዚ እውን ሓቀኛ ዲሞክራሲ ንምጥራይ ምእታን ክንክእል፣ ንጠቐምትን ኣገደስትን ዝበሃሉ ጉዳያት ብጥበብን ብሓቅን ክንሕዞም እዩ ዝግብኣና። እምበኣርከስ ትርጉም ዲሞክራሲ ጥበብ ዝመልኦ ተግባራት ምዝውታር ማለት እዩ። ስለዚ እውን ንጥበብ ካብቶም ዓንቀጽቲ ጉዳያት ርሒቕና ብጥንቃቐን ቅንዕናን ክንፍጽሞም ክንክእል ኣለና። ብጥንቃቐን ቅንዕናን ዝተመርሐ ጥበብ ጥዑይ ውጽኢት ከበርክትን መግለጺ ንምዃን እውን ዝበቕዐ እዩ። ስለዚ እውን ፍትሒ ኣብ ሓደ ነጻ ኣእምሮ ዝውንን ሰብ ክምስረት ከሎ እዩ ትርጉም ዘለዎ። እቲ ንነብሱ ከመሓድር ዝበቅዕ ንሱ እዩ ጥበበኛ ከም ምዃኑ መጠን ንነጻነት እውን ዝጻወር። ስለዚ እውን ጥበብ መሰጋገሪ ድልድል ኣብ መንጎ ግዳማዊ መግለጽን ውሽጣዊ ብቕዓትን እዩ። እቲ ግዳማዊ ናጽነት ኣብ ውሽጣዊ ናጽነት ዝምንጩ እንተኾይኑ፣ ወይ እውን በቲ ነጻ ኣእምሮ ዝጽሎ እንተኾይኑ፣ እቲ ዝርከብ ውጽኢት ኩሉ ግዜ ሚዛናዊ እዩ ዝኸውን። ናጽነት ኣብ መንጎ ግዳማውን ውሽጣውን ምዕሩይ ሚዛን እንተሃልይዎ እውን፣ እቲ ክውንነት በዚ ማእከላይ መንገዲ ኣቢሉ ሚዛኑ ኩሉ ግዜ ሕሉው ይኸውን። ሚዛናውነት ምጥራይ ማለት ድስኩል ክውንነት ምፍጣር ኣይኮነን። እንታይ ደኣ፣ ጥበብ ብምልኣት ዝስርሓሉን ዝንቀሳቐሰሉን መትረብ ምውናን እዩ። ግዳማውያን ባህርታት ፍልጠት ንምድላብን ጥበብ ንምርካብን ዘገልግሉ መሰራሒታት ገይሮም እንተተወሲዶም፣ ፍልጠት ጸጊዕነት ዘየጥቅዖ ናጻነት ሃልይዎ ንሓቂ ይኹልዕ። ጥበብ ንግዳማውያን ጠባያት ከተግብር እንተበቒዑ፣ ብርግጽ እቲ ውጽኢት ሃናጺ ክኸውን ዘይተርፍ እዩ። እምበኣርከስ ዲሞክራሲ ክሳብ ክንድዚ እዩ ብቕዓቱ። እቶም ብጥበብ ዝተመልኡን ንነብሳቶም ብግቡእ ዝመርሑ ሰባትን ምስ ቦታን ግዜን ኩነታትን ተሳንዩ ዝኸይድ ቅቡልን ጥዑይን ዲሞክራሲ ንምስልሳል ይኽእሉ እዮም። ካብዚ ብልሓት እዚ ወጻኢ ክመጽእ ዝኽእል ዲሞክራሲ ካብቶም ደረኽቲ ድሕረት ዝኾኑ ግዳማውያን ዘይተደለይትን ፈላለይትን ክትዓት ዝመንጨወ ስለ ዝኸውን ብፍሉጥ ንሱ ጎደና ዕንወት እዩ። ስለዚ እውን ሓርነት ዝሰፈኖ ብልሓት ኣብ ከርሲ ዲሞክራሲ ኣገዳስነት ዘለዎ። ወደሓንኩም። ትንፋሱ ነለሊ፣ ንጸላም ካብ ብርሃን ንኣሊ። ግርደት ጸሓይ ጽውጽዋይ ንዓና፣ ጋሻ ንፋስ ፍጹም ዘይገርመና። ንንፋስ ብትንፋሱ ነለሊ፣ ንጸላም ካብ ብርሃን ንኣሊ። ግርደት ጸሓይ ጽውጽዋዩ ንዓና፣ ጋሻ ንፋስ ፍጹም ዘይገርመና። ምኹና እንዳ እሞ መዓስ ጋሻ ኮይኑ፣ ካብ ቀደም ቀደሙ ናባና መሪሑ። ብዘይካ ፈጣሪ ስቕ ምስ በለ ኩሉ፣ ንምጽወተ ዓለም ኢልናዮ ንዕሉ፣ ኢልናዮ ንዕሉ፣ ኢልናዮ ንዕሉ። እገዳ ኣብ ገዛና መዓስ ጋሻ ኮይኑ፣ ተላለዩና እንድዩ ኣፍና ብኹድኑ። መሰልና ምስ ጋሻ ንርሑቕ መገሻ፣ ምስ ወጥሕዎ ብናይ ረብሓ ኮረሻ። መዓስ ተማቲኽና ንፈልጦ ወላዕዲዕና፣ ድሕሪ ምሕቋን ጸባወ ከም ዝህሉ ተስምል ብራሕ መዓስ ጠፊኡና። ንሕና፣ ንሕና፣ ንሕና ከም ድላይና ንኸውን ንሕና፣ ሰልፊ ሰማይ ዓይንና ጠልና፣ ጉራትና ነጥግቦ ብደምና። ንንፋስ ብትንፋሱ ነለሊ፣ ንጸላም ካብ ብርሃን ንኣሊ። ግርደት ጸሓይ ጽውጽዋይ ንዓና፣ ጋሻ ንፋስ ፍጹም ዘይገርመና። ንንፋስ ብትንፋሱ ነለሊ፣ ንጸላም ካብ ብርሃን ንኣሊ። ግርደት ጸሓይ ጽውጽዋዩ ንዓና፣ ጋሻ ንፋስ ፍጹም ዘይገርመና። ምኹና እንዳ እሞ መዓስ ጋሻ ኮይኑ፣ ካብ ቀደም ቀደሙ ናባና መሪሑ። ብዘይካ ፈጣሪ ስቕ ምስ በለ ኩሉ፣ ንምጽወተ ዓለም ኢልናዮ ንዕሉ፣ ኢልናዮ ንዕሉ፣ ኢልናዮ ንዕሉ። እገዳ ኣብ ገዛና መዓስ ጋሻ ኮይኑ፣ ተላለዩና እንድዩ ኣፍና ብኹድኑ። መሰልና ምስ ጋሻ ንርሑቕ መገሻ፣ ምስ ወጥሕዎ ብናይ ረብሓ ኮረሻ። መዓስ ተማቲእና ንፈልጦ ወላዕዲዕና፣ ድሕሪ ምሕቋን ጸባወ ከም ዝህሉ ተስምል ብራሕ መዓስ ጠፊኡና። ንሕና፣ ንሕና፣ ንሕና ከም ድላይና ንኸውን ንሕና፣ ሰልፊ ሰማይ ዓይንና ጠልና፣ ጉራትና ነጥግቦ ብደምና። ንሕና፣ ንሕና፣ ንሕና ዳዕሮ እንዲና፣ ነጽልል እምበር መዓስ ንመድር ኮይና፣ ተባኺልና ክንዝብር ልቢ፣ ልዕሊ ተንኮልና ልብና ይዓቢ። ናረክቦ ብደምና። ንሕና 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 ዳዕሮ እንዲና ነጽልል እምበር መዓስ ንምድር ኮይና። እሕሕ ተማኺልና ትልዘብ ልቢ ልዕሊ ተንኮልና ዶ ልብና ይዓቢ። ዘይደምን መስዋዕቲ እንታይ ነይሩ ምርጫ? ንድርብ ጽንዓት መን ከ ዘይከተተ? ንሕና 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 ከም ድላይና ንኸውን ንሕና። ሰብ ሰማይ ዓይንና ጠልና ግራትና ነትክቦ ብደምና። ዘይደምን ንብዓት እንታይ ነይሩ ዝስተ? ንድርብ ጽንዓት መን ከ ዘይከተተ? ቀደም እኳ ተመኪቱ፣ ቀደም እኳ ተመኪቱ፣ ቀደም እኳ ተመኪቱ፣ ቀደም እኳ ተመኪቱ። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።